ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ክቡራት ተዓዘብትና፣ ከመይ ተምስዩ? ንሎሚ ዓርቢ 5 ሕዳር ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ዝዕድም ኤፍሬም ግደ። ፈለማ ቀንዲ ኣርእስተ ዜና። ሎሚ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ተፋንዮም። ክሊማዊ ለውጢ ንምምካት ንዝካየድ ዘሎ ሃገራዊ ጻዕሪ ዘጉልሕ ዓውደ ዘተ ሎሚ ኣብ ኣስመራ ተኻይዱ። ኣብ ተጠቃምነት መድሃኒት እንስሳ ግቡእ ጥንቃቐ ክግበር መተሓሳሰቢ ቀሪቡ። ኣብ ኒጀር ብዝተኻየደ መጥቃዕቲ ብውሕዱ 70 ሰባት ተቐቲሎም። ብደረጃ ዓለም ሰሙናዊ ልዕሊ 50,000 ሞት ብለበዳ ኮቪድ-19 ይምዝገብ ከም ዘሎ ተሓቢሩ። ኣብ ህንዲ ሃይማኖታዊ በዓል ንምጽምባል ዝተተኮሰ ርችት ከቢድ ብከላ ኣየር ከም ዘስዓበ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ 16 ካብ ኣስመራ፣ ማለት ሸሞንተ ካብ መወሸቢ፣ ሸሞንተ ድማ ካብ መመርመሪ ማእከላት፣ ከምኡውን ሓደ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,927 በጺሑ ኣሎ። 6,753 ካብዚኣቶም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 129 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ሕዳር 2021። ክሊማዊ ለውጢ ንኣህጉራዊ ኣጀንዳታት ዓብሊልሉ ኣብ ዘሎ እዋን፣ ሸቶ ውጥናት ምምካት ክሊማዊ ለውጢ ንምስማር መንእሰያት ማእከል ዝሰላሰል ንጥፈታት ክኾኑ ስለ ዝግባእ፣ ሎሚ ኣብ ኣስመራ ብሚኒስትሪ መሬት፣ ማይን ኣከባብን ዝተወደበ ዓውደ ዘተ ኣብ ኣስመራ ተኻይዱ። ጋዜጠኛ ዳናይት ገብረሂወት ተኸታቲላቶ ኣላ። ብምኽንያት እቲ ካብ 31 ጥቅምቲ ክሳብ 12 ሕዳር ኣብ ግላስጎ ስኮትላንድ ዝካየድ ዘሎ መበል 26 ኣህጉራዊ ዋዕላ ውድብ ሕቡራት ሃገራት፣ ክሊማዊ ለውጢ ንምምካት ዝካየድ ዘሎ ሃገራዊ ጻዕሪ ንምጉላሕ፣ ናብ መንእሰያት ዝቐንዐ ዓውደ ዘተ ሎሚ 5 ሕዳር ኣብ ኣስመራ ተኻይዱ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ እቲ ዓውደ ዘተ ብዛዕባ እቲ ኣብቲ ኣህጉራዊ ዋዕላ ዝሓለፈ ውሳነታትን ዝተኣትወ መብጽዓታትን ጥራይ ዘይኮነ፣ ብደረጃ ሃገር ኣብ ተምሃሮን ሰራሕተኛታት መንእሰያትን ብምትኳር፣ ክሊማዊ ለውጢ ንምቅላስ ኣብ ዝካየድ ዘሎ ጻዕሪ ንምዝታይ ዝዓለመ ከም ዝኾነ ኣብሪሁ። ሚኒስተር ተስፋይ ኣስዒቡ፣ ኤርትራ ኣብ ብከላ ኣየር ዘለዋ ጽልዋ ዝጥቀስ እኳ እንተዘይኮነ፣ ብከላ ዶብ ዘይብሉ ብምዃኑ፣ ዝተኣትወ መብጽዓ ንምስማር፣ ከም ኩለን ሃገራት ግቡእ ተራኣ ክትጻወት ምጽናሓን ምህላዋን ጠቒሱ፣ ብጽልዋ ክሊማዊ ለውጢ ዝተሃሰየት ከም ምዃና መጠን፣ ኣብ ዝሓለፈ 30 ዓመታት ህዝባ ብምጉስጓስ፣ ዝተባሕጎገ መሬት ኣብ ምፍዋስ፣ ሓመድን ማይን ኣብ ምዕቃብ፣ ከምኡውን ኣከባቢ ኣብ ምህዳስ ዘተኮረ ሰፊሕን ዝተወሃሃደ መደባት ከተተግብር ምጽንሓን ዘተባብዕ ውጽኢት ከም ዘመዝገበትን ብምግላጽ፣ ኣብ መጻኢ ብዝለዓለ ክድፈኣሉ ምዃኑ ኣረጋጊጹ። ኤርትራ ኣብ ወርሒ ግንቦት 2006 ሓምላይ ሃገራዊ ወፍሪ ብምብጋስ፣ ጽዑቕ ንጥፈታት ምግራብን ምፍዋስ ማይ ኩዖታትን ተካይድ ከም ዘላ፣ ካብ ዝተፈላለየ ሚኒስትሪታት ዝተዋጽአ ኮሚቴ ዕቃበ ማያዊ ህይወታዊ ብዙሕነት ከም ዘቖመት፣ ከምኡውን ተምሃሮ ካልኣይ ደረጃ ኣብ ወቕቲ ክራማት ዝሳተፍዎ ናይ ሓደ ወርሒ መደባት ምግራብ ከም እተካይድ፣ ከምኡውን ካብ 1995 ንዕቃበ ኣከባቢ፣ ስነ ህይወታዊ ብዙሕነት፣ ምክልኻል ምድረ በዳንነት፣ ምውጋድ ኬሚካላውን ፕላስቲካውን ጓሓፍ፣ ከምኡውን ዕቃበ ኦዞንን ካልእን ዝምልከቱ ልዕሊ 10 ኣህጉራዊ ውዕላት ከም ዝኸተመት ይፍለጥ። ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ኣማ ኩበ ሳንደ ብወገና፣ ሓድሽ መጠን ብራኸ ብከላ ኣየር፣ ምንቁልቋል ህይወታዊ ብዙሕነት፣ ብከላ ዓይኒ ማያት፣ ጠገለ ዘይብሉ ፕላስቲካዊ ጓሓፋት ከምኡውን ዘይምዕሩይ ዝርግሐ ዝናብን ካብ ትጽቢት ወጻኢ ዝኾነ ሓደጋታት ዕልቕልቕን ደርቅን ንምጉዳል ህጹጽን ውሁድን ስጉምትታት ምስ ዘይውሰድ፣ ኣብ ምዝዛም ናይዚ ክፍለ ዘመን ዓለምና ደቂ ሰብ ክነብሩላ ዘይክእሉ ክትከውን ከም እትኽእል ብምጥቃስ፣ ኣህዛብ ምቅላስ ክሊማዊ ለውጢ ቀንዲ ጉዳይ ምዃኑ ክግንዘቡ ግዜኡ ከም ዝኣኸለ ኣረዲኣ። ኣብቲ ኣጋጣሚ ክሊማዊ ለውጢ ንኣህጉራዊ ፖለቲካዊ፣ ቁጠባውን ማሕበራውን ኣጀንዳታት ዓብሊሉ ዘሎ ምዃኑ፣ ሸቶ ክሊማዊ ለውጢ ንምስማር ድማ ሕልፊ ነደፍቲ ፖሊሲ፣ ተመራመርቲ፣ ፖለቲከኛታትን ኣተግበርቲ ኣካላትን መንእሰያት ማእከል ዝካየድ ስራሕ ክኾኑ ከም ዝግባእ ተዘትዩሉ። ኣብቲ ናይ ሓደ መዓልቲ ዓውደ ዘተ፣ ጽልዋ ክሊማዊ ለውጢ ኣብ ኤርትራ፣ ክሊማዊ ለውጥን ህይወታዊ ብዙሕነትን፣ ክሊማዊ ለውጥን ጽልውኡ ኣብ ሕርሻዊ፣ መሬታውን ማያውን ህይወታዊ ብዙሕነትን፣ ክሊማዊ ለውጥን ጸዓትን፣ ክሊማዊ ለውጥን ጽልውኡ ኣብ ጥዕናን፣ ከምኡውን ክሊማዊ ለውጥን ጾታን ኣብ ዝብሉ ዛዕባታት ዘተኮረ መግለጺታት ቀሪቡ። ብዘይካዚ ኣብ ውሽጢ ሃገር ዝተነድፈን ዝተመሓየሸን ምህዞታት ቴክኖሎጂ ንምንካይ ምጥፋእ ካርቦን ዳይኦክሳይድን ምዕቃብ ጸዓትን ንምርኢት ቀሪቡ። ኣብ ዞባ ዓንሰባ ኣብ ምርግጋጽ ድሕነት መግቢ ዘተኮረ ስልጠና ተዋሂቡ። ብዛዕባ እዚ ወኪል ኤሪና ተስፋ ሚካኤል ገብረየስ ዘዳለዎ ዜናዊ ጸብጻብ ኣሮን ዓንዳይ ከቕርቦ እዩ። ብጨንፈር ሕጋጋትን ቁጽጽርን ሚኒስትሪ ሕርሻ ዞባ ዓንሰባ ዝተወደበ፣ ኣብ ድሕነት መግቢ ብሓፈሻ፣ ንጽህና ስጋን ጸባን ድማ ብፍላይ፣ ከምኡውን ውሑስ ኣጠቓቕማ ጸረ ባልዕ ዘተኮረ ስልጠና ኣብ ንኡስ ዞባታት ዒላ በርዕድን ሓመልማሎን ተዋሂቡ። ኣብቲ ካብ 25 ክሳብ 30 ጥቅምቲ ዝተዋህበ ስልጠና፣ ካብ ንኡስ ዞባታት ከረን፣ ሓመልማሎ፣ ዒላ በርዕድ፣ ሓጋዝን ሓልሓልን ዝመጹ ሞያውያን፣ ሓረስቶትን ናይ ስራሕ መሻርኽትን ተሳቲፎም። እቲ ስልጠና ሓረስቶት ኣብ ኣጠቓቕማ ጸረ ባልዕ፣ ከምኡውን ኣብ ግዜ ምሕራድን ምሕላብን ክገብርዎ ኣብ ዝግባእ ጥንቃቐ ዝጸንሖም ኣፍልጦ ብምዕማቕ፣ ውሕስነቱ ዝተረጋገጸ መግቢ ናብ ተጠቃሚ ንምቕራብ ዝዓለመ እዩ። ሓላፊ እቲ ጨንፈር ኣቶ ዳንኤል መሓሪ ኣብ ዝሃቦ ቃል፣ ድሕነት መግቢ ንምርግጋጽ ተራ ኩሉ ኣካል ሕብረተሰብ ብሓፈሻ ኣገዳሲ ምዃኑ ብምግላጽ፣ ብዝያዳ ግን ሓረስቶት ኣብ ኣጠቓቕማ ጸረ ባልዕ ኣፍልጦኦም ብምዕባይ ብክኢላታት እናተኣለዩ ጥራሕ ክጥቀሙ ኣዘኻኺሩ። መግቢ ኣብ ሕርሻዊ ንጥፈታት ብዝካየድ ዘይውሑስ ኣጠቓቕማ ጸረ ጻህያይ፣ ኣብ ግዜ ምግዕዓዝ ብዘጋጥም ምትሕውዋስ መግብን ከሚካላትን፣ ከምኡውን ኣብ እዋን ምሕራድን ምሕላብን ብዝህሉ ጉድለት ንጽህና ክብከል ከም ዝኽእል ዝገለጹ ኣሰልጠንቲ፣ ሓረስቶት ይኹኑ ኣብ ንግዲ ዝዋፈሩ ዜጋታት ኣፍልጦኦም ከዕብዩን ዕቱባት ክኾኑን ተላብዮም። ብዘይካዚ፣ ንእንስሳታት ዝዳሎ መግቢ ምስ ኣመጋግባ ደቂ ሰብ ቀጥታዊ ምትእስሳር ስለ ዘለዎ፣ ኣብ ትሕዝቶኡን ንጽህንኡን ቀጻሊ ምቁጽጻር ምግባር ከም ዘድሊ እውን ተሓቢሩ። ተሳተፍቲ ብግዲኦም፣ ውሑስ ጸረ ባልዕ ብምእኩል ኣገባብ ዝቕረበሉ ኩነታት ክናደ፣ ኣብ እዋን ምንጻግ ዝውደ ምሉእ መከላኸሊ ናውቲ ንሓረስቶት ክቕረብ፣ ንጸረ ባልዕን ኣጠቓቕምኡን ዝምልከት ቀጻሊ ኣስተምህሮታት ክውደብ፣ ብዘይሕጋዊ ኣገባብ ኣትዩ ዝሽየጥ ጸረ ባልዕ ድማ ምቁጽጻር ክግበረሉ ዝብልን ካልእን ርእይቶታት ኣቕሪቦም። ሓረስቶት ብሓፈሻ፣ ወነንቲ ጥሪት ድማ ብፍላይ፣ ኣብ ተጠቃምነትን ኣጠቓቕማን መድሃኒት እንስሳታት ንቕሓቶም ብምብራኽ ግቡእ ጥንቃቐ ክገብሩ ኣብ ከተማ ቁርደት ኣብ ዝተዋህበ ኣስተምህሮ መተሓሳሰቢ ቀሪቡ። እቲ ሞያዊ ኣስተምህሮ ካብ ንኡስ ዞባታት ሃይኮታ፣ ላዕላይ ጋሽ፣ ሻምብቆ፣ ባረንቱ፣ ተሰነይ፣ ድገ፣ ሞጎሎ፣ ኣቁርደት፣ ፎርቶ ሳዋን ጎኘን ንዝመጹ ሓለፍቲ ኣሃዱ ቁጠባዊ ልምዓት፣ ሞያውያን ሕርሻን ካልኦት ምስቲ ዓውዲ ምትእስሳር ዘለዎም ኣካላትን እዩ ተዋሂቡ። ዕላማ እቲ ኣስተምህሮ ብሰንኪ ኣብ ኣጠቓቕማ መድሃኒት እንስሳ ዝረአ ጉድለት ኣፍልጦን ሸለልትነትን ዝኽሰቱ ጎናዊ ሳዕቤናት ንምንካይን ፍኑው ኣጠቓቕማ መድሃኒት ንምግታእን ምዃኑ ዝሓበረ ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም፣ ውሽጣውን ግዳማውን ሕማማት እንስሳ ንምፍዋስ ተባሂሉ ዝወሃብ መድሃኒታት ብኣፍልጦን ምክትታልን ክኢላታት ክኸውን ከም ዝግባእ ኣስሚሩሉ። ኣብ ኣጠቓቕማን ኣተዓቓቕባን መድሃኒት ዝረአ ሸለልትነት፣ ኣብ ርእሲ እቲ ኣብ እንስሳታት ዘሎ ኣሉታዊ ጽልዋ፣ ነድማዕነት መድሃኒት ኣብ ፍወሳ ዘዳኽምን ከባብያዊ ብከላ ዘስዕብን ምዃኑ ዝገለጹ፣ ነቲ ኣስተምህሮ ዝሃቡ ሞያውያን፣ ተሳተፍቲ ንዝጸንሐ ኣገባብ ንምልዋጥን ንምቁጽጻርን ብንቕሓት ክነጥፉ ኣተሓሳሲቦም። ተሳተፍቲ ብወገኖም ዝቐሰምዎ ፍልጠት ንቕሓት ሕብረተሰብ ብሓፈሻ፣ ናይ ወነንቲ ጥሪት ድማ ብፍላይ ብምዕባይ፣ ግቡእ ተጠቃምነትን ኣጠቓቕማን መድሃኒት እንስሳታት ክዝውተር ምእንቲ ኣበርቲዖም ክሰርሑ ሓላፍነት ስለ ዘሰክም ግዴትኦም ከም ዝፍጽሙ ኣረጋጊጾም። ኣብ እምባትካላ ንኡስ ዞባ ጊንዳዕ ኣገልግሎት ክንክን ኣዴታትን ዕሸላትን 95 ሚእታዊት፣ ምክትታል ነብሰ ጾራት ድማ 80 ሚእታዊት በጺሑ። ሓላፊ መደበር ጥዕና እምባትካላ ነርስ ጀማል ማሕሙድ ንኤሪና ኣብ ዝሃቦ ሓበሬታ፣ ኣብ 2020 ዓመተ ምህረት ኣስታት 60 ሚእታዊት ዝነበረ ቁጽሪ ክሳብ ግዜ ሕርሰን ምክትታል ዝገብራ ነብሰ ጾራት፣ ኣብዚ ዘይተዛዘመ ዓመት ብ33 ሚእታዊት፣ 80 ሚእታዊት ዝነበረ ክንክን ኣዴታትን ዕሸላትን ድማ ብኣስታት 19 ሚእታዊት ክብ ከም ዝበለ ገሊጹ። እታ መደበር ብዘይካ ንተቐማጦ እምባትካላ ካብ ቁሸታት ነበረት፣ ሸጋሊ፣ ማደትን ሑጺትን ንዝመጹ እውን ኣገልግሎት ከም እትህብ ጠቒሱ ኸኣ፣ ዝካየድ ጥዕናዊ ጎስጓሳት ጽቡቕ ውጽኢት ይርከቦ ከም ዘሎ ኣረዲኡ። ኤሪና ዝተወከሰቶም ነበርቲ እታ መደበር ኣብ ምክትታል ጥዕና ኣዴታትን ዕሸላትን ነብሰ ጾራትን ዕዙዝ ኣበርክቶ ከም ዘለዋ ብምጥቃስ፣ ጉልበቶምን ገንዘቦምን ኣዋሂዶም ዝሰርሕዎ ዘለዉ መጸበዪ ነብሰ ጾራት ንዝጸንሐ ጸገማት ዘቃልል ምዃኑ ሓቢሮም። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ንዕድም። ትማሊ 4 ሕዳር መንነቶም ዘይተነጸረ ዕጡቓት ኣብ ደቡባዊ ምዕራብ ኒጀር ብዘካየድዎ መጥቃዕቲ፣ ላዕለዋይ በዓል ስልጣን ዝርከቦም ብውሕዱ 70 ሰባት ከም እተቐትሉ ሰብ መዚ ጸጥታ እታ ሃገር ኣፍሊጦም። በቲ ምስ ቡርኪና ፋሶን ማልን ኣብ ዘዳውብ ከባቢታት ዝተፈጸመ መጥቃዕቲ፣ ብርክት ዝበሉ ደሃዮም ጠፊኡ ምህላው ዝሓበሩ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ኣልቃዒዳን ዳዕሽን ምትእስሳር ብዘለዎም ዕጡቓት ጉጅለታት ዝተኻየደ ክኸውን ከም ዝኽእል እዩ ዝግለጽ ዘሎ። ኣብዚ ዓመት እዚ ምስ ቡርኪና ፋሶን ማልን ኣብ ዘዳውብ ደቡባዊ ምዕራብ ኒጀር ብዝተኻየደ መጥቃዕትታት ልዕሊ 530 ከም እተቐትሉ ዝሕብሩ ጸብጸባት፣ እቲ ኣሃዝ ሓሙሽተ ዕጽፊ ናይቲ ኣብ 2020 ብተመሳሳሊ ፍጻሜታት ዝወረደ ሰብኣዊ ክሳራ ምዃኑ የረድኡ። ኣብዚ እዋን እዚ ብደረጃ ዓለም ሰሙናዊ ልዕሊ 50,000 ሞት ብለበዳ ኮቪድ-19 ይምዝገብ ከም ዘሎ ዝሕብሩ ጸብጸባት ጥዕና፣ እቲ ለበዳ ናብ ሓደገኛ ደረጃ ዓሪጉ ከም ዘሎ ዘመልክት ምዃኑ ገሊጾም። እቲ ተርእዮ ኣብተን ክታበት ብሰፊሑ ዝወሃበለን ዘሎ ሃገራት ከይተረፈ ይኽሰት ብምህላው ኣሻቓሊ ገይርዎ ከም ዘሎ ኸኣ ተፈሊጡ። 53 ሃገራት እትሓቁፍ ኣህጉረ ኣውሮጳ ኣብዚ እዋን እዚ ቀንዲ ማእከል እቲ ለበዳ ኮይና ከም ዘላ ዝጠቕሱ እቶም ጸብጸባት፣ መጠን መልከፍቲ ኣብታ ኣህጉር ብልዕሊ 59 ሚእታዊት ከም ዝወሰኸ የረድኡ። ኣብታ ኣህጉር ኣብ ዝሓለፈ ሰሙን ልዕሊ 1.8 ሚልዮን ሓድሽ መልከፍቲ ብምምዝጋቡን ልዕሊ 24,000 ብምሟቶምን፣ መጠን መልከፍቲ ልዕሊ 55 ሚእታዊት፣ መጠን ሞት ድማ ልዕሊ 42 ሚእታዊት ካብቲ ብደረጃ ዓለም ዝምዝገብ ዘሎ ምዃኑ ክፍለጥ ተኻኢሉ ኣሎ። በዚ ልዑል ናህሪ ዝሰግኣ ሃገራት ኣውሮጳ ተረርቲ ስጉምቲ ክውሰድ ምዃኑ እየን ኣፍሊጠን ዘለዋ። ድሮ እውን ሆላንድ ንመብዛሕትኡ ተፋኺሱ ዝጸንሐ ቅጥዕታት ምክልኻል ኣጽኒዓቶ ከም ዘላ እዩ ዝግለጽ። ብደረጃ ዓለም መጠን መልከፍቲ ለበዳ ኮሮና ቫይረስ ኣስታት 250 ሚልዮን፣ መጠን ሞት ድማ ልዕሊ 5 ሚልዮን በጺሑ ኣሎ። ኣብ ህንዲ ተኸተልቲ እምነት ሂንዱ ዓመታዊ ሃይማኖታዊ በዓል ዲዋሊ ንምጽምባል ትማሊ 4 ሕዳር ብዝተኮሰትዎ ርችት ኣብ ሰፊሕ ክፋል ሰሜናዊ ህንዲ ብሓፈሻ፣ ከተማ ኒው ደልሂ ድማ ብፍላይ ከቢድ ዒግታ ትኪ ብምስዓብ መጠን ብከላ ኣየር ናብ ሓደገኛ ደረጃ ከም ዝዓረገ ተቓሊሑ። መንግስቲ ህንዲ ብምኽንያት እቲ ሃይማኖታዊ በዓል ዝግበር ምትእኽኻብ ህዝቢ ጠንቂ ናህሪ ለበዳ ኮቪድ-19 ክኸውን ስለ ዝኽእል በቲ ሓደ፣ ምትኳስ ርችት ዘስዕቦ ብከላ ኣየር ንምግታእ ድማ በቲ ካልእ፣ ክልቲኡ ፍጻመታት ከም እተኣገደ እዩ ኣፍሊጡ ነይሩ። ልዕሊ 20 ሚልዮን ህዝቢ ዝቕመጣ ከተማ ኒው ደልሂ በዚ ብከላ ብኸቢድ ብኣሉታ ተጸልያ ከም ዘላ ተሓቢሩ ኣሎ። ኣብ ወርሒ ጥቅምትን ሕዳርን ሕርሻታት ንምስፋሕ ተባሂሉ ብዝካየድ ምቅጻል ቆጥቋጥን ሳዕርን ብከላ ኣየር ከም ዝውስኽ ዝሕብሩ ጸብጸባት፣ እዚ ምስቲ ሃይማኖታዊ ጽምብል ተደሚሩ ሳዕቤናቱ ብዕጽፍታት ከም ዝዛይድ የረድኡ። በዚ ድማ ኣስታት ፍርቂ ቢልዮን ካብ ህዝቢ እታ ሃገር ንሳዕቤናት ብከላ ኣየር ከም ዝቃላዕ ጸብጻባት ይሕብሩ። ብሰንኪ ብከላ ኣየር ዝስዕቡ ሕማማት ስርዓተ ምስትንፋስ ብደረጃ ዓለም ካብቶም ቀንዲ ቀተልቲ ሕማማት ኮይኖም ምህላዎም ክኢላታት ጥዕና ይገልጹ። ኣብ ከተማ ግላስጎው ስኮትላንድ ኣብ ዝቃናዕ ዘሎ ዓመታዊ ዋዕላ ክሊማ ውድብ ሕቡራት ሃገራት ልዕሊ 46 ሃገራት ካብ 2030 ክሳብ 2040 ዓመተ ምህረት ተጠቃምነት ከሰል ከም ምንጪ ጸዓት ከወግዳ ከም ተሰማምዓ ተሓቢሩ። እቲ መብጻዕታት ተጠቃምነት ከሰል ብደረጃ ዓለም ጠቕሊልካ ብምውጋድ ዓለማዊ ዋዒ ንምጉዳል ንዘሎ ድሌት ዝድግፍ ምዃኑ ድማ ተገሊጹ። እንተኾነ ግን ንዝመጽእ ካብ 20 ክሳብ 30 ዓመታት ከሰል ካብ ቀንዲ ጠንቂ ብከላ ኣየርን ምውሳኽ ዓለማዊ ዋዕን ኮይኑ ክቕጽል ብምዃኑ ዝተኣትወ መብጻዕታት ኣኻሊ ከም ዘይኮነ ዝጠቕሱ ተጣበቕቲ ከባቢ መንግስታት ህጹጽን ወድዓውን ስጉምቲ ክወስዱ ይጽውዑ ኣለዉ። ብመሰረት ጸብጻባት ኣብቲ ዋዕላ ተጠቃምነት ከሰል ከም ቀንዲ ምንጪ ጸዓት ንምእላይ ልዕሊ 20 ቢልዮን ዶላር ዝግመት ናይ ልቓሕን ምወላን ኣህጉራዊ መብጻዕታት ከም እተኣትወ ዝሕብሩ ጸብጻባት ብፍሉይ ደቡብ ኣፍሪቃ ካብ ተጠቃምነት ከሰል ተገላጊላ ናብ ተተካኢ ጸዓት ንኽትሰጋገር 8.5 ቢልዮን ዶላር ምወላ ክግበረላ ምዃኑ ኣረዲኦም። ብዘይካዚ ኢንዶኔዥያን ፊሊፒንስን ኣብ ኣህጉር ኤስያ ዘሎ ተጠቃምነት ከሰል ብተተካኢ ጸዓት ንምቕያሩ ብባንክ ልምዓት ኤስያ ንዝተወስደ ተበግሶ ከም ዝጽምበርኦ ብወግዒ ኣፍሊጠን ኣለዋ። ተጣበቕቲ ከባቢ እቲ ዝተበጽሐ ስምምዓትን ዝተኣትወ መብጽዓን እኹል ከም ዘይኮነ እዮም ዝገልጹ ዘለዉ። ብደረጃ ዓለም ናህሪ ዋጋ ምግብን ካልኦት መሰረታውያን ሃለኽቲ ነገራትን ኣብ ዝሓለፈ ወርሒ ጥቅምቲ ንሳልሳይ ተኸታታሊ ወርሒ ከም ዝወሰኸ ውድብ ምግብን ሕርሻን ኣብዚ ሳልስቲ እዚ ኣብ ዘውፅኦ ጸብጻብ ኣፍሊጡ። ብመሰረት እቲ ጸብጻብ ኣብ ዝሓለፈ ወርሒ ጥቅምቲ ዋጋታት ምግብን ሃለኽቲ ነገራትን ካብቲ ቅድሚኡ ዝነበረ ወርሒ ብኣስታት 3% ክብ ከም ዝበለ ከዓ ተፈሊጡ። ኣብዚ እዋን እዚ ዝረአ ዘሎ ምውሳኽ ዋጋታት ምግብን ካልኦት ሃለኽቲ ነገራትን ካብ ናይ ዝሓለፈ 10 ዓመታት እቲ ዝለዓለ ምዃኑ እቲ ጸብጻብ ኣነጺሩ። ክስተት ለበዳ ኮሮና ቫይረስ ከምኡውን ኣብ ዋጋታት ነዳዲ ዝተረኣየ ወሰኽ ገለ ካብ ጠንቅታት ናይዚ ኣብ ዋጋ ምግቢ ኣጋጢሙ ዘሎ ናህሪ ምዃኑ እዩ ዝግለጽ ዘሎ። ብሰንኪ ክሊማዊ ምምዝባል ዝስዕብ ዘሎ ትሑት መጠን ሕርሻዊ እቶት እውን ሓደ ካብ ጠንቅታት ምውሳኽ ዋጋታት ምግቢ ምዃኑ ይጥቀስ እዩ። ብሪጣንያ ብመልክዕ ከኒና ዝውሰድ መድሃኒት ጸረ ኮሮና ቫይረስ ዘፍቀደት ናይ ፈለማ ሃገር ኮይና፣ እቲ መድሃኒት ብፍላይ ኣብ መጀመርያ መልከፍቲ ምስ ዝውሰድ ኣድማዕነቱ ልዑል ምዃኑ ክኢላታት ጥዕና ብሪጣንያ ሓቢሮም። ብዘይካዚ እቲ መድሃኒት ኣብ ገዛኻ ብምዃን ክውሰድ ዝከኣል ብምዃኑ ኣብ ትካላት ጥዕና ዝረአ ጻዕቂ ከም ዘጉድል እቶም ክኢላታት ገሊጾም። ይኹን እምበር እቲ ኸኒና ንኽታበት ጸረ ኮሮና ቫይረስ ዝትክእ ከም ዘይኮነ መንግስቲ ብሪጣንያ ኣፍሊጡ ኣሎ። ብሪጣንያ ብለበዳ ኮሮና ቫይረስ ብኸቢድ ካብ ዝተሃስያ ሃገራት ሓንቲ ምዃና እዩ ዝሕበር። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ሎሚ ብዝተገብረ ናይ ላቦራቶሪ ምርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ድማ ተፋንዮም። ክሊማዊ ለውጢ ንምምካት ንዝካየድ ዘሎ ሃገራዊ ጻዕሪ ዘጉልሕ ዓውደ ዘተ ሎሚ ኣብ ኣስመራ ተኻይዱ። ኣብ ተጠቃምነት መድሃኒት እንስሳ ግቡእ ጥንቃቐ ክግበር መተሓሳሰቢ ቀሪቡ። ኣብ ኒጀር ብዝተኻየደ መጥቃዕቲ ብውሕዱ 70 ሰባት ተቐቲሎም። ብደረጃ ዓለም ሰሙናዊ ልዕሊ 50,000 ሞት ብለበዳ ኮቪድ-19 ይምዝገብ ከም ዘሎ ተሓቢሩ። ኣብ ህንዲ ሃይማኖታዊ በዓል ንምጽምባል ዝተተኮሰ ርችት ከቢድ ብከላ ኣየር ከም ዘስዓበ ተገሊጹ። ንሎሚ ዓርቢ 5 ሕዳር ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል መደባት ክትከታተሉ ብኽብሪ እዕድም።